كتاب الله، كتاب الله. الحمد لله، والصلاة والسلام على نبينا محمد وعلى آله وصحبه ومن تبعهم بإحسان إلى يوم الدين. اللهم اجعل القرآن ربيع قلوبنا ونور صدورنا وجلاء أحزاننا وذهاب همومنا وغمومنا. ዝኸበርኩም ኣሕዋትን ኣሓትን፣ ኣሰላሙ ዓለይኩም ወራሕመቱላሂ ወበረካቱሁ። ናይ ሎሚ መደብና ተፍሲር ሱረት ቲን ወይ ወቲን። ኣብዛ ሱራ፣ ሱረት ቲን፣ ረቢ ስብሓንሁ ወተዓላ ብማሕላ ጀሚሩ ከምተን ካልኦት ሱራ። ረቢ ስብሓንሁ ወተዓላ በቲ ኣገዳስን ኣድላይን እዩ ዝምሕል። ኣብዚ በቲ ቅዱስን ክቡርን ቦታታት ይምሕል ኣሎ። እሳተን ድማ ብቤት መቅድስ ንዒሳ ዋሕይ ዝወረደሉ፣ ብጎቦ ጡር ሲና ንሙሳ ዋሕይ ዝወረደሉ፣ ብመካ ሙከረማ ንመሓመድ ዋሕይ ዝወረደሉ ዓለይሂም ሰላቱ ወሰላም እየን። ካብዚ ድማ እንታይ ንርዳእ? ኣንብያ ኣሕዋት ከም ምዃኖም፣ ዲኖም ድማ ሓደ ምዃኑ፣ መጨረሽታ ረሱል ድማ መሓመድ ከም ምዃኑ ንርዳእ። ብእኡ ኸኣ እታ ማሕላ ተደምዲማ። ናይቲ ማሕላ መልሲ ድማ ወዲ ሰብ ብዝበለጸ መልክዕን ብዝሓሸ ኣቋቁማን ከም ዝፈጠሮ ይነግረና። ረቢ ንወዲ ሰብ ከም እንስሳ ገጹ ናብ መሬት ደፊኡ ከም ዝኸይድ ኣይገበሮን። እንታይ ደኣ ርእሱ ሓፍ ኣቢሉ ከም ዝኸይድ ገይርዎ፣ ከምኡ ድማ ኣእምሮ ንኽሓስበሉ፣ ንኽፈልጠሉ፣ መልሓስ ንኽዛረበሉ ወዘተ ዓዲልዎ። ግን በቲ ቁርኣንን ሱናን መምርሒ ኣይቅየድን ኣይኽተልን ኢሉ ምስ ዓንደረ ናብ ኣስፈለ ሳፊሊን ማለት ናብ ጀሃነም መሊስዎ። እቲ ኩሉ ግርምኡ ድማ ይጠፍእ። ግን እቶም ኣብ መርገጾም ቀጥ ኢሎም ክታብን ሱናን መምርሒኦም ገይሮም ሓድሽ ከይመሃዙ ዝቐጸሉ ዘየቋርጽ ኣጅሪ ጻማ ኣለዎም። ወላ ብሕማም፣ ብመገሻ፣ ብዕብየት፣ ወላ ብሞት እንተተኸለፉ ኣጅሮም ኣየቋርጽን እዩ። ልግሲ ረቢ ገደብ የብሉን። ድሕሪ እዚ ኩሉ እዚ መርትዖ መን እዩ ኣላህ ፍትሓውን በይን ኣይኮነን ዝብል? بسم الله الرحمن الرحيم. والتين والزيتون፣ ብበለስ ጥልያንን ብኣውሊዕን ንምሕል፣ وطور سينين፣ ከምኡ እውን ብኣብ ሲና ዝርከብ ጎቦ ጡር እምሕል፣ وهذا البلد الأمين፣ ከምኡ እውን በዚ ኣማን ዝኾነ ዓዲ መካ እምሕል። لقد خلقنا الإنسان في أحسن تقويم። መልሲ ናይዚ ማሕላ ድማ ብርግጽ ንወዲ ሰብ ብዝበለጸ መልክዕን ብዝሓሸ ኣቋቁማን ኢና ፈጢርናዮ። ثم رددناه أسفل سافلين። ብድሕሪኡ ኸኣ በቲ እከይ ግብሩ ናብ ዝተሓተ ደረጃ ናይ ጀሃነም ኣእቲናዮ። إلا الذين آمنوا وعملوا الصالحات فلهم أجر غير ممنون። ብጀካቶም ዝኣመኑ ሰናይ ግብሪ ዝፈጸሙ ዘየቋርጽ ኣጅሪ ኣለዎም። ወላ ብሕማም፣ ብመገሻ ወዘተ እንተቋረጹ ኣጅሮምን ጻምኦምን ግን ኣይቋረጽን እዩ። فما يكذبك بعد بالدين። ኦ ወዲ ሰብ፣ እንታይ እዩ ምኽንያት መኽሓዲኻ? ድሕሪ እዚ ብሩህ መርትዖ ትርኢ ኣለኻ ድማ ምዕሩግን ጽቡቕን ጌርና ፈጢርናካ፣ ዳግማ ንኽንመልሰካ እውን ኣየጸግመናን እዩ። أليس الله بأحكم الحاكمين? ኣላህ ፍትሓዊ ፈራዳይ ዶ ኣይኮነን? ማለት ኣላህ እኮ ፍትሓዊ ፈራዳይ እዩ። والله أعلم، وصلى الله على نبينا محمد. كتاب الله، كتاب الله.